ሰላም ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ከመይ ቀኒኹም? ኩሉ ሰላም ክትህሉ ሰብ ምሉእ ተስፋ ኢና። እምበኣር ንሎሚ ፍልይ ዝበለ ጋሻ ምስ ተመክሮኡ ከዕልለና ተዳልዩ ኣሎ። ንስለ ምክትታልኩም ኣዚና ኢና ነመስግን። ዘለኩም ርእይቶታት በቲ ልሙድ ቴሌፎነይ 28-40-47 ወይ እውን ኣብቲ ጽሑፍ ዝቐርብ ጌርኩም ክትድውሉ ትኽእሉ ኢኹም። ሓበሬታ፣ ርእይቶ ኩሉ ክትህቡና ክንጽበ ኢና። ናብ ዕላልና ክንኣቱ ኢና። ኣብ ጎንና ናይ ሎሚ ጋሻና ተዳልዩ፣ ኣብ ሙድ ኣትዩ ገለ እዩ መጺኡ ዘሎ። ዝሓፍረኩም ኣይመስለንን። ጽቡቕ ከዕልል እዩ ዝመስል ዘሎ። ከምኡ ዲኻ? ይመስል። እሞ ሃየ እስከ፣ መን ኢኻ ትበሃል? ድሕረ ባይታኻ ገለ ዕልለና። መጀመርታ ነዚ ቃለ መጠየቕ ንኽገብር ዕድል ዝሃብኩምኒ ካየመስገንኩ ክሓልፍ ኣይደልን። ብምቕጻል ከኣ ሽመይ መሓመድ ዮሱፍ ኢድሪስ ይበሃል። ብ1962 ኣብ ኣስመራ ተወሊደ። ዕድመይ ንትምህርቲ ምስ ኣኸለ ድማ ኣብ ኣርባዕተ ኣስመራ ቤት ትምህርቲ ዛይድ መኮንን ዝበሃል ስጋብ ሳልሳይ ክፍሊ፣ ካብ ሳልሳይ ስጋብ ሻድሻይ ክፍሊ ከኣ ኣብ ቤት ትምህርቲ እንዳ ገብርኤል ኣኽርያ ተማሂረ። ካብኡ ጀነራል ገይረ ከኣ ኣብ ቤት ትምህርቲ መለስተኛ ንኽመሃር ተመዲበ ነይረ ማለት እዩ። ተጋዳላይ መሓመድ ዮሱፍ እድሪስ፣ ጽቡቕ ክሳብ ኣባሓጎኻ ኣላሊኻና ኣለኻ። ኣለዉ ድዮም? እስከ ናብ ናይ ንእስነትካ ግዜ ክንመጽእ። ኣብ ንእስነትካ ከመይ እዩ ኣተዓባብያኻ? ኣብ ስድራኻ ከመይ እዩ ነይሩ? ክሳብዚ መለስተኛ ቤት ትምህርቲ በጺሐ ዝበልካዮ፣ ናይ ትምህርቲ ዓቕምታትካ ከመይ ነይሩ? ድሕሪኡ እውን ንሜዳ እንዲኻ ወጺኻ? ቅድሚ ሜዳ ውጻኻ ዘሎስ ኩሉ እስከ ሓደ ብሓደ ዕልለና። ከምዚ ዝበልኩኻ መጀመርታ ቀዳማይ፣ ካልኣይ፣ ሳልሳይ ኣብ ቤት ትምህርቲ ዛይድ መኮንን እየ ተማሂረ። ኣብ ቀዳማይ እኳ ብዙሕ ክሳይ ኣይነበረንን። ካብ ካልኣይ ናብ ሳልሳይ ክሓልፍ ከለኹ ግን ቀዳማይ ብልጫ ወጽየ። እንደገና ካብ ራብዓይ ናብ ሓምሻይ እውን ቀዳማይ ብልጫ ወጽየ። ኣብ ሻድሻይ ግን ራብዓይ ገለ ተርታ ወጽየ። ከምዚ መስል እቲ ተርታ። ብድሕሪኡ ኸኣ ኣብ ጀነራል ደሓን ዝኾነ ነጥቢ ሒዘ እየ ሓሊፈ ንመለስተኛ ማለት እዩ። ትምህርትኻስ ደሓን እዩ ነይሩ፣ ኣብ ትምህርቲ ደሓን ኢኻ ነይርካ ማለት እዩ። እዎ፣ ከምኡ መስል መቸም። ጽቡቕ። እሞ ብድሕሪኡ ንሜዳ ኢኻ ወጺኻ። እስከ ብዛዕባኡ ኸ ከመይ እዩ ኣወጻጽኣኻ? እንታይ ምኽንያት ኢኻ ወጺኻ? ኣብቲ ግዜ እቲ ወዲ ክንደይ ዓመት ኢኻ ነይርካ? እስከ ዕልለና። ጽቡቕ። ኣነ ንሜዳ ብ1977 እየ ወጽየ። ብ1977 ከኣ ኣብ ኣስመራ ብዙሕ ግፍዕታት ናይ ጸላኢ ስለ ዝነበረ፣ ዳርጋ ኩሉ መንእሰይ ከም ፋሽን ንሜዳ ጥራሕ እዩ ዝኸይድ ነይሩ። ተረዲእዎ ኣይተረዲእዎ ብዘየገድስ ንሜዳ ጥራሕ እዩ ዝኸይድ ነይሩ። ብምሉእና ከኣ ንሜዳ ወጺና ማለት እዩ። ኣነ ክወጽእ ከለኹ ንሜዳ ሕጂ ወዲ 14 ዓመት ነይረ ማለት እዩ። ብድሕሪኡ ካብ ኣስመራ ወጺና ኣብ ደቀምሓረ ተጋደልቲ፣ ምኽንያቱ ደቀምሓረ ነጻ ወጺኣ ጸኒሓና 77 ማለት እዩ። ኣብ ደቀምሓረ ከኣ ተመዝጊብና፣ ካብኡ ናብ ህዝባዊ ግንባር ተሰሊፍና ማለት እዩ። ጽቡቕ። እሞ ናብ ገድሊ ወጺኻ ኣብ 77፣ ብድሕሪኡ ኣብ ኲናት ኣቲኹም፣ ዳርጋ ኣብ ስንክልና እውን በጺሕካ። እስከ ገለ ካብቲ ከመይ ከመይ እዩ ነይሩ እዚ መሃረምትኻ? ብዛዕባ እቲ ናይ ገድሊ ዝነበረ ህይወት ከመይ ሓሊፍካዮ? ንኽንደይ ዓመታት ኢኻ ኸ ዓይነ ስውር ኮንካ ቀጺልካ ዘለኻ? ካብኡ ንነጀውሲ ገለ በለና። መጀመርታ ንሕና ኣብ ደቀምሓረ ናብ ህዝባዊ ግንባር ምስ ተሰለፍና፣ መጀመርታ ናይ ሓደ ሰለስተ ወርሒ ዝኣክል ማእቶት ካብ ዓዲ ሮስቶ ስጋብ ደማስ ገለ ዝበሃል ከባቢ ጊንዳዕ፣ ካብኡ ናይ ሰለስተ ወርሒ ማእቶት ኢና ኣካይድና። ጽቡቕ ገይሮም ጸሪቦምና ማለት እዩ። ምኽንያቱ ኣፍራዛ ኣይንፈልጥ፣ ባዴላ ኣይንፈልጥ፣ ጽቡቕ ገይሮም ኣማሒሾምና ሻዕ ማለት እዩ። ብድሕሪኡ ግን ኩነታት ናይ ባጽዕ፣ ናይ መጀመርታ ናይ ባጽዕ ኩነታት ስለ ዝነበረ፣ እቲ ኲናት ተላዒሉ፣ ንሕና ኣብ ደጎሊ ንሓደ ወርሒ ዝኸውን ኢና፣ ንሓደ ወርሒ ከማን፣ ንሓደ ወርሒ ገጹ ታዕሊም ምስ ተዓለምና፣ ቀጥታ ንባጽዕ ኢና ተሰሊፍና ማለት እዩ፣ ናብ ሰሊና ማለት እዩ። ድሕሪ ናይ ሰሊና ኩነታት ምውዳእ ከኣኒ፣ ኣነ ናብ ቦጦሎኒ 58 እየ ተመዲበ። ብድሕሪኡ እታ ቦጦሎኒ፣ ሓንቲ ቦጦሎኒ ስለ ዝነበረት፣ እቶም ሓደሽቲ ተዓለምቲ ይኹን ካልእ ካልእ ካብ ካልእ ክፍልታት ተዋጺና ብርጌድ ኣእኪልናያ ማለት እዩ። ሕጂ በጦሎኒ 58 ዝነበረት ብርጌድ 58 ኮይና ማለት እዩ። እዚ ኣበይና ኣብ ማይ ህመት ዝበሃል ቦታ ከይድና ተኽሊጥ ጌርና ሓንቲ ብርጌድ ኣኺልና ካብኡ ተበጊስና ሕጂ ትኽ ኢልና ኲናት ናይ ዓዲ ቀይሕ ኢና ንሳተፍ። ኣብ ዓዲ ቀይሕ ከዓ ተሳቲፍና ማለት እዩ። እቲ ኣብኡ ዝነበረ ኲናት ሕማቕ ኲናት እዩ ነይሩ። ምኽንያቱ ሓደ እቲ ዝኣተናዮ ሽዑ ምሸትሲ ካብ ሰዓት 6 ስጋብ ፍርቂ ለይቲ ዝኣክል ማይ ሃሪምና ነይሩ። ድሕሪ እዚ ማይ ከኣኒ ድሕሪ 2 ሰዓት ክዳውንትና ከይጠርቀየስ ቀጥታ ናብቲ ኲናት ኢና ኣቲና። ከይነቐጸ ከሎ እንደገና ናብቲ ኲናት እዩ። ምኽንያቱ ተመዲቡ ስለ ዝነበረ እቲ ናይ 0 ሰዓት በቲ ዘለዎ እዩ እቶ ተባሂሉ ተጋዳላይ ኣትዩ ማለት እዩ። ሓፈሻዊ መጀመርታ ኣብቲ ቀዳማይ መዓልቲ እኳ ጽቡቕ ገስጊስና ነይርና፣ ኣብ ካልኣይ መዓልቲ ግን እቶም ኮማንድስ ናይ ሞትን ሕየትን ስለ ዘበሉ ስጋብ መጨረሻ ተዋጊኦም ማለት እዩ። ኣነ ግን ኣብታ ናይ መጨረሻ ናይ ቀዳመይቲ መዓልቲ ናይ መወዳእታ ምሸት ማለት እዩ ዓይነይ ተሃሪመ ንሕክምና ወፅየ ማለት እዩ። ሽዑ ካብኡ ተበጊስና ፍልፍል ዝበሃል ሕክምና ኣብኡ ሕክምና ተገይርለይ፣ ካብኡ እንደገና ሰበርቀጠ ተገይርለይ። እታ ሓንቲ ዓይነይ ዳርጋ ሽዑ 100 ካብ 100 ጠፊኣ ማለት እዩ። ሽዓ ማለት እዩ። እታ ሓንቲ ዓይነይ ግን ቁሩብ 50 ካብ 100 ገለ ትርኢ ነይራ። ካብ ሕክምና ሓዊና ምስ ወፀና ከዓ ትኽ ኢልና ንናቕፋ ከይድና ማለት እዩ። ኣብ ናቕፋ ሽዑ ኣብቲ ናይ ምንስሓብ እዋናት ስለ ዝነበረ ዳርጋ ኩሉ ስንኩል ዘበለ ኣብ ናቕፋ እዩ ዝእከብ ነይሩ። ኣብ ናቕፋ ምስ ተኣከብና ከዓ ነፈርቲ ገለ ድብድባ ስለ ዝነበራ እንደገና ኣነ ከዓ ኢደይ እግረይ ገለመታት ከዓ ብነፋሪት ተሃሪማ ማለት እዩ። ካልኣይ ግዜ። ካልኣይ ግዜ ማለት እዩ። ብድሕሪኡ ካብኡ ቀፂልና ምስ ከድና ኣንሳሒብና ማለት እዩ። ኣብ ሕክምና ናይ በዓል ኦሮታ ሕክምና ገለመታት ተሓኪምና ብድሕሪኡ ሓፈሻዊ እንዳ ስንኩላን ኣትየ ማለት እዩ። ካብ እንዳ ስንኩላን ሕጂ መዓስ እዩ ዝኸውን ዘሎ? ብ1980 እንዳ ስንኩላን ኣቲና ኣለና ማለት እዩ። ብድሕሪኡ ካብ እንዳ ስንኩላን ከዓ ሓደ ዓመት ፀኒሕና ብ1981 ንመጨረሻ ናብ ቤት ትምህርቲ ሰውራ ተመዲበ ማለት እዩ። ብድሕሪ ምምዳበይ ናብ ቤት ትምህርቲ ሰውራ ከዓ ካብ 1982 ኣብ ዓራርብ ዝበሃል ቦታ እያ ተመዲበ። ኣብኡ ሕጂ ኣብቲ ቤት ትምህርቲ ሰውራ ከምዚ ልክዕ ቤት ትምህርቲ ሰውራ ተምሃሮ ዝእለይሉ ቦታ እዩ። ኣብኡ ከዓ ዝመረፅካዮ ስራሕ ዘይኮነሲ ዝመረፀካ ስራሕ ተዋሂብካ ጥራሕ ኢኻ ትሰርሕ። ምኽንያቱ ባዕልኻ ትሓቶ ስራሕ ነገር የለን። ተጋዳላይ ኮንካ ሓፈሻዊ ዝተዋሃበካ ስራሕ ከመይ ጌርካ ትነጥፍ ጥራሕ ኢኻ ትሓስብ እምበር ከተማርፅ ኣይትኽእልን ኢኻ። ብድሕሪኡ ካብዚ ዓራርብ ዝበሃል ቦታ ንሓደ 7 ዓመታት ገለ ፀኒሕና ከዓ እንደገና ኣነ ኣብ ናቕፋ ቤት ትምህርቲ ሰውራ ስለ ዝነበረ እምባልቆ ነይረ ማለት እዩ። ኣብዚ ከም ምንታይ ኢኻ ትሰርሕ ነርካ ኣብዚ ቤት ትምህርቲ ሰውራ? እንታይ ስራሕ ከ ተዋሂብካ ነይሩ ንዓኻ? ሕጂ ኣብ መጀመርታ ኣብቲ ቤት ትምህርቲ ሰውራ ዝኣተኹሉ ከም ኣላየ ኮይነ እየ ተመዲበ ዝሰርሕ ነይረ። ንሓደ 2 ዓመት ዝኸውን ማለት ነቶም ቆልዑ ምእላይ ማለት እዩ። ሓፈሻዊ መምህሮም ትኸውን፣ ኣላይኦም፣ ኣቦኦም፣ ኣዲኦም ኩሎም ኣባል እዩ ዝኣልዮም። ተረዲካ? ኣቦታቶም ኣዴታቶም የብሎምን። እቲ ተጋዳላይ ኣብኡ ዘሎ ግን ልክዕ ከም ኣቦኦምን ከም ኣዲኦምን እዩ። ከምኡ ኮይንካ ኣላይ ኮይነ ይሳተፍ ነይረ ማለት እዩ። ብድሕሪኡ ግን ኣብ 1986 ናይ ኤሌክትሪክ ኮርስ ንሓደ 8 ወርሒ ዝኸውን ኣብ ኢደ ስራሓት ዝበሃል ወሲደ ነይረ። ሕጂ ድሕሪ እዚ 8 ወርሒ ኮርስ ዝወሰድክዎ ናይ ኤሌክትሪክ ከኣኒ ካብ ዓራርብ ንእምባልቆ ክቕየር ክኢለ ማለት እዩ። ኣምባልቆ ሕጂ እንታይ ኮይነ ኣለኹ ማለት እዩ? ሓላፊ ናይ ጀነሬተር ናይ ኤሌክትሪክ ኮይነ ስጋብ ናጽነት ዝሰርሕ ነይረ ማለት እዩ። እዛ ዓይንኻ ፍርቂ እንከላ ኢኻ ተማሂርካዮ 8 ወርሒ ናይ ኤሌክትሪክ? ጽቡቕ ኣለኻ። እታ ሓንቲ ዓይኒ የላን። መጀመርታ እንድያ ጠፊኣ፣ እታ ሓንቲ እውን ዳርጋ 60 ካብ 100 ዶ ንበላ? 60 ካብ 100 ኮላ እያ ተተሪኣ። ንሓንታ ብቲ ዋየር ሕዘካ፣ ንሓንታ ጠራዕራዕ እናበልካ ኢኻ መቸም። ስንኻ ነኪስካ ግን ዘይግበር ነገር የለን። ስጋብ ናጽነት፣ እወ፣ ኣብ እምባልቆ ናይ ኤሌክትሪክ ሓላፊ ኮይነ ሰርሕ ነይረ ማለት እዩ። ፍልይ ዝበለ ዘጋጠመካ ኣሎ ዶ? ፍልይ ዝበለ ኣብቲ ናይ ኤሌክትሪክ? ዝገርመካ፣ ድሕር ኣበል ኣለካ ኩሉ ግዜ እንታይ ኢኻ ትኸውን? ኩሉ ግዜ ጥንቁቕ ኢኻ። ተኣበርካ ስለ ትፈልጣ፣ ምኽንያቱ ሓደ ጥዑይ ተጋግዩ፣ 100 ካብ 100 ኣይትቃላሕን እያ። ተረዲካ ኣሎ? ሓደ ጸገም ዘለዎ ድሕር ተጋግዩ ግን ከምዚ ስለ ዝኾነ 100 ኣብ ልዕሊ፣ ካብ 100 ልዕሊ 200 እያ ወረ ትቃላሕ ክትብላ ኢኻ ትኽእል። ሕጂ ኣበር ድሕር ኣለካ ኩሉ ግዜ ጥንቁቕ ስለ ዝኾንካ ኣነ ብዙሕ ኣጓኒፍኒ እያ። ሕማቕ ዘጓነፈኒ ነገር የብለይን። ስጋብ መጨረሻ ከዓ ጽቡቕ ሰርሕ ነይረ ማለት እዩ። ድሕሪ ናጽነት ከመይ ቀጺሉ እስከ እቲ ህይወት? ድሕሪ ናጽነት ካብ እምባልቆ ገዲፍና ናብ ከረን ኢና ተኣኪብና። ካብ ከረን ከዓ ቤት ትምህርቲ ሰውራ ናይ ደቂ ማሕረ ምኽፋት ስለ ዝነበረ ኣብ 1992 ወይ 93 ተዘይተጋግየ ማለት እዩ። ቤት ትምህርቲ ሰውራ እዚ ሕጂ ቦርዲንግ ቤት ትምህርቲ ሰውራ ተባሂሉ ኣብ ደቂ ኣምሓረ ዘሎ መጺና ንዕኡ ከፊትናዮ ማለት እዩ። ሕጂ ኣብዚ ቤት ትምህርቲ ሰውራ ሕጂ እንታይ ኮይነ ኣለኹ ኣነ? ናይ ጀነሬተር ሓላፊ ዘይኮንኩስ ናይ ሓፈሻዊ ኣገልግሎት ሓላፊ ኮይነ ክሰርሕ ተመዲበ ኣለኹ ማለት እዩ። ብኸምዚ ኸዓ ይቕጽል ነይረ። ስጋብታ መጨረሽታ እታ ዝነበረት ዓይነይ ትጠፍእሲ ኣብ ደቀምሓረ ሰሪሐ ወዲአ ማለት እዩ። ኣበይ እያ ጠፊኣ እታ ካልኣይቲ ዓይንኻ? እታ ዓይነይ እኳ ዳርጋ ካብ ኣስመራ ክትወጽእ ኮላስ ናብ ኣስመራ ክመልሰካ እያ ዝብል ፕሮሚስ ነይርዋ። መሊሳኒ እያ ኸዓ። ናጽነት ስጋብ 3 ዓመት፣ 4 ዓመት ቁሩብ ፍንጭራዕ ኢልና ኢና። ብድሕሪኡ ግን ደቀምሓረ ምስ ከድና እታ ዝነበረት ጠፊኣ፣ ብድሕሪኡ ተጠቕሊልካ ናብ ገዛኻ ምምላስ ኮይኑ ናብ ስድራና ተመሊስና ማለት እዩ። ሕጂ ዳርጋ እቲ ዑረት እኳ ሙሉእ ብሙሉእ ኣብ ሓደ መዓልቲ ይኮነ መጺእካ፣ በብቑሩብ፣ በብቑሩብ፣ በብቑሩብ እንዳኸበበካ፣ እንዳኸበበካ እዩ መጺኡ ካብ ሜዳ ኣትሒዙ። ጽቡቕ ኣለኻ። ብሓንሳብ ግስም ምስ በለት ሽዑ ከመይ ተጻዊርካዮ? ከመይ? ሕጂ እንታይ እዩ ጸገም? ዓይነ ስውር ዋላ ምስ መንደቕ፣ ዓቢ መንደቕ እንዳተናግዖ ከሎ፣ ኣታይ ትርእይኒ ኢኻ ኣለኻ እንዳበልካዮ ብፍጹም ኣይኣምነልካን እዩ። ክስልችዎ ኣለዎ በቃ። እቲ ምንጓጽሲ ስጋብ ዝስልችዎ ኸይድ። ምስ ሰልቸዎ ግን ከይፈተዎ ኣምን። ብድሕሪኡ ኣነ ሰልችኒ። ምስ ፓሎ ጋጮ፣ ምስ ገለ ጋጮ፣ እዚኣ ኣይተዋጽእን እያ። ገዛኻ ምኻድ ተሓይሽ ተባሂሉ። ኣጋጣሚ ኸዓ ሽዑ ኸዓኒ ካብ ሙሉእ ሰራዊት ይኹን ካልእ ዘሎ ስንኩል ተኣኪቡ፣ ገሊኡ ንማይ ሓባር፣ ገሊኡ ናብ ገለ ኸይድ ስለ ዝነበረ፣ በዚኣ መሰረት እዚኣ ኸዓ ተጠቒመ ኣነ ካብቲ ዝነበረኒ ደቀምሓረ ስራሕ ማለት እዩ፣ ናብ ስድራይ ተመሊሰ። ዳሕራይ እዚ ኩነታት ዑረት ምስ ኣጓነፈኒ ናይ ብሓቂ ኣብ መጀመርታ እዋን ኣይተቐበልክዎን። በቃ ኩሉ ቀላይ ኮይኑ እዩ ዝስምዓኒ ነይሩ። ሕጂ ኣብ ገዛ እንዳ ስድራ ምስ ከድኩ ማለት እዩ፣ እታ ዝኽእላ ዝገብራ ዝነበርኩ፣ ካብቲ ዓራት ወሪድካ ሽቓቕ ትበጽሕ፣ ካብ ሽቓቕ ከኣ ናብታ ትቖርሰላ ኮፍ ትብል፣ ኣብኣ ጸሓይ ክትጽሎ ትውዕል ማለት እዩ። ፋዱስ ምስ ኮነት ከኣ ንዓ ተመሳሕ ትበሃል፣ ትምሳሕ፣ መደቀሲኻ ትኣቱ፣ ከምዚ ኢሉ ዳርጋ ን3 ዓመት 4 ዓመት። ሕጂ እዚ ከምዚ እንዳበለ ከሎ ኣነ መሪርኒ። ቧ፣ 3 ዓመት ካብዚኣ ናብዚኣ ቁሩብ ከ ወደይ ዘይትንቀሳቐስ ገለ ኢለ። ሕጂ ቀጺለ ተባሂለ 10 ስጉምቲ ከይደ ካንሸሎ ብደገ ዘይኮነስ ብውሽጢ ነቲ ካንሸሎስ ከምዚ ኢለ ተጸጊዐያ ኮፍ ክብል ጀሚረ። ሕጂ ተስፋ ረኺበ ምዕባለ እዩ ማለት እዩ። ኣብዚኣ እውን ንሓደ ዓመት ገለመታት ገለስ ከርቲተ፣ ግን ንውሕ ኢለ ስለ ዝኸይድ ቁሩብ ተስፋ ረኺበ ማለት እዩ። ኣብዚ ኸዓ ምስ ሰልቸወኒ እንደገና ብካንሸሎ ወፅየስ ብቕድሚት ካንሸሎ በቲ ጽርግያ ኣብኡ ኮፍ ክብል ጀሚረ። ኣብዚ ሕጂ ቧ፣ ናይ ብሓቂ ለውጢ ኣምፅአ ማለት እዩ። ዝሓልፍ ሰብ ሰላም ይብለካ፣ ገለ የዕልለካ። እቶም ገዛውቲ ከም ስርዓት ሕጂ ኣነ ቀደም እንድየ ወፅየ፣ ምሳይ ከዕልሉ ገለመታት ጀሚሮም። ልክዕ ሕጂ ከምዛ ስራሕ ንጎ ትስእ ኢለ ናብታ ካንሸሎ መንበር ሒዘ ከይድ በታ ኣፍ ደገ ስራሕ ዘይብሉ መፂኡ ኸዓ ኣብኡ ምሳይ ሃጀክ ክብል ውዕል፣ ኣነ ኸዓ ተስፋ ገይረ ሙሉእ መዓልቲ ውዕል። ሕጂ ኣብ ቅድመይ ሓንቲ ድኳን ነይራ። እቲ በዓል ድኳን ሕጂ እንዳጎየ መፂኡ ምሳይ ኮፍ ይብል፣ የዕልል። ብድሕሪኡ ኸዓ እንታይ ይገብር? ድሕሪ ሰብ መፂኡ እሞ ከይዱ ይህቦም። ብድሕሪኡ ግን ሰብኣይ ምስ ነዊሕዎ እቲ ከምኡ። ንዓይ ከዓ እታ ቦታ ከዓ ፀሊኤያ። ናብታ ድኳን ክኣቱ ጀሚረ ማለት እዩ። ኣብታ ድኳን ምስ ኣተኹ ዓቢ ስራሕ እዩ። ንግሆ ካብ ገዛይ ወፅየ ስጋብ ፋዱስ። እዎ ስራሕ እዩ። ሰብኣይ ከዓ ቁሩብ ናይ ሕሳብ ፀገም ነይርዎ። ከይሰምዓና ደኣ እምበር። ረዲካ ቁሩብ ሕግዝ ዘብሎ ተስፋ ኮይኑኒ። ሰዓት 2 ትስእ ኣቢለ ከዓ ኣብኣ ከይድ። ከምዚኣ እንዳበልኩ ሕጂ ዳርጋ 4 ዓመት ገለመታት ከይደ። ሕጂ ኣብቲ ከባቢ ኩሉ ሰብ ፈሊጥኒ፣ ናብ መርዓ ኹን፣ ናብ ሓዘን ኹን፣ ናብ ገለ ሙሉእ ሰብ ኮይነ ማለት እዩ። ተስፋ እንዳገበርኩ ከይደ። ብድሕሪኡ ከዓ ኣጋጣሚ ናብ እንዳ ኣብርሃ ባህታ ንኽመሃር መገዲ ረኺበ እስከ ቅድሚኡ እዛ ኣብ ገዛ ዘሕለፍካያ ናይ 3 ዓመት ኮፍ ኢልካ ዘሕለፍካያሲ ከመይ ነይሩ ኣተሓሳስባኻ? እቲ ሕብረተሰብከ፣ እቲ ቤተሰብካ እንታይ ዓይነት ክብሪ ይህበካ ነይሩ? እንታይ ዓይነት ኣብ ልዕሌኻ ዝነበሮ ኣረዳድኣ ወይ ኣረኣእያስ ከመይ ነይሩ? ሕጂ እንታይ ኣሎ መስለካ፣ መጀመርታ ንዓይ ከቢድኒ እንድዩ፣ እቲ ደይምቕባል እዩ እኳ ኣኽቢድለይ ነይሩ። ዳሕራይ ከዓ ኣብቲ ስድራ ኣንኳይ ዕትሮ ኮይንካ ኣብኡ ተዘርጊሕካ ትውዕልሲ፣ ቁሩብ እንዳተንቀሳቐስካ እውን ነቲ ገዛ ድሕሪ ዘይትሕግዝ ኮይንካሲ ትርጉም የብሉን ማለት እዩ። ኣነ ከዓ ዋላ ሓንቲ ብቁጠባ ኹን ብኻልእ ብኻልእ ዝሕግዞም ነገር ኣይነበረን። ዋላ ዝኾነ ቤተሰብ መፂኡሲ ከምዚ ኣለካ ምሽ ኢሉ ከምዚ ኖርማል ኣለካ ምሽ፣ ውሽጢ ኣትዩ ገለመታት ዋላ ኣኮታተይ ድዮም ሓወቦታተይ ኣዕሊሎም ወፁ። ንዓይ ግን ዋላ ብዙሕ እዝኒ ዝገብሩለይ ኣይነበሩን። ሕጂ እዚ ንወዲ ከምዚ እንታይ ይገብረካ መሊሱ ንዓኻ ዝያዳ እዩ ሞራልካ ዝትንክፈካ ማለት እዩ። ሕጂ ካብዚ ንኽትወፅእ ከዓ ትሓስብ ኢኻ፣ ዘይትሓስብ እኳ ኣይኮንካን እኳ። ኣነ ግን ሽዑ ቀልጢፈ ዘይተረድኣኒ እንታይ ነይሩ? ሓደ ንደገ ድሕር ከይድካስ ተሓኪምካ ክትሓዊ ኢኻ ዝብል ብሓኪም ተዋሂብኒ። ገለ ገለ ቤተሰብ ከዓ ነይሮም፣ ነሳልጠልካ ኣለና፣ ነብለካ ኣለና፣ ቀሪብና ኢና ገለ እንዳበሉ ነዊሕ ግዜ ወሲዶም፣ ብድሕሪ ወረ ኣቢና ገለ ከማን ኣይበሉን፣ ረብሪቡ ባዕሉ ግደፎ ግዲ ኢሎም፣ ኣነ ከዓ ረብሪበ ገዲፈዮ። ምኽንያቱ ተስፋ ቆሪፀ ማለት እዩ። ተረዲእካኒ ኣለኻ? ካብዚ ዝኸፍእ ነገር የለን። ብድሕሪኡ ቤተሰብ ኣብ ደገ ምስ ወጻኻ ቤተሰብ ኣይትዝክር፣ ገለ ኣይትዝክር፣ ካልእ ናትካ ቤተሰብ እንዲኻ ተጥሪ ዘለኻ፣ ካብቲ ህይወት ወጺኻ ኣለኻ ማለት እዩ። እንዳተመሓየሽካ መጺኻ ኣለኻ እምበር፣ ኣብቲ ዝነበርክዎ እዋን እንቋዕ ሽዑ ርእሰይሲ ብሕበጥ ተተኲሱ ክረዋ ይበልኩ እየ ዝብል። ስጋብ ሕጂስ ኣይምጸናሕኩን ነይረ። እታ ካንሸሎ ጥራሕ ተትውዕል ፈጺመ ኣይምጸናሕኩን ነይረ። ቀደም ከድካ ማለት። እዋ፣ ተረሳዕና ነይርና። ኢልካያ ኸኣ። ጽቡቕ። ናይ ብሓቂ፣ ማለትሲ ቁሩብ የስተንትነካ፣ እቲ ድሕሪት ዝሓለፍካዮ ሲ የገርም እዩ። እቲ ምዕባሌታት ከመይ ኢልካ ካብታ ዕጽውቲ ገዛ ከመይ ኢልካ ከም ዝወጻኻ እውን ኣስካላ በስካላ ኩሉ ኣረዲእካና። ናይ ብሓቂ ጽቡቕ ምዕባሌታት ድሕሪኡ ዘለዉ እውን ክንርእዮ ኢና። እስከ እዛ ናይ ትምህርቲ ዕድል በየን ኢኻ ረኺብካያ? ከመይ ኢላ እያ ተፈጢራ? ጽቡቕ፣ ኣብ ቤት ትምህርቲ ሶራ ነይረ ኢለ ኣቐድም ኣቢለ ተንቲነ ነይረ። ሕጂ እዚ ዑረት እዚ ምስ ኣጓነፈኒ ብሚኒስትሪ ትምህርቲ እንዳ ኣብርሃ ባህታ ንኽኣቱ ደብዳበ ተጻሒፉለይ ነይሩ። ኣነ ግን ከምዚ ድብለካ ዘለኹ ስለ ዘይተቐበልኩዎ ኩሉ በቃ ዝውሕጥ ኮይኑ ጥራሕ ይስማዓኒ ነይሩ። ሕጂ ብሚኒስትሪ ትምህርቲ ግን እንታይ ይወሃበኒ ነይሩ? ሓንቲ ሓደ ሰርቪስ ኣላቶም እቶም ኣብርሃ ባህታ፣ ቤት ትምህርቲ ኣብርሃ ባህታ። ካብ ማይ ኣባሻውል ክቕበሉኻ ክእሉ እዮም። ንስኻ ከኣ ካብ ማይ ኣባሻውል ከኣ ሚኒባስ ጌርካ ዲኻ ዋላ ኣውቶቡስ ጌርካ ንገዛ፣ ቧእ! ማይ ኣባሻውል ኣትየ ባዕለይ ክጠፍእ። ፈልጦ እንድየ ማይ ኣባሻውል ቀደም። ኣብኡ ኣትየ ደኣ ገርሰምሰም ክብል መካይን ክሃርማኒ ኣይደልን ኢለ ኣቕቢጠ ነይረ። ሕጂ እንታይ እዩ? ኣይተወደአን እቲ መዓልቲ ማለት እዩ። ሕጂ ኣጋጣሚ ሓደ መዓልቲ እታ ደብዳበ ግን ተጻሒፋ ተዋሂባሃኒ ኣላ ማለት እዩ። ኣጋጣሚ መምህር ተዛረ ዓይነ ኣለም ዝበሃል ዳይሬክተር ነይሩ፣ ብኔው ጥዓሞ። ኣጋጣሚ ሕጂ የለን። ኣብ ሬድዮ ቃለ መጠይቕ ይገብር ነይሩ ብዛዕባ እዚ ቤት ትምህርቲ ማለት እዩ። ክንደይ ዓይነ ስውራን እንታይ ንዓይነ ስውራን እንታይ ይገብሩ፣ ክመሃር ዝደለየ ዓይነ ስውራን ኣብዚ መጺኡ ክመሃር ከም ዝኽእል ገለ ሓፈሻዊ ይትንትን ነይሩ። እታ መዓልቲ ኣኺላ ኣነ ሕጂ ቴሌፎን ኣልዕል ኣቢለ ደዊለ፣ ኣነስ ከምዝን ከምዝን ጸገም ኣለኒ፣ እንታይ ክገብር ይኽእል ኢለ ምስ ሓተትክዎ፣ ምጻእ እሞ ክንሪኦ ኢና ገለ ተባሂሉ፣ ቀጥታ ድሕሪ ሳልስቲ ናብዚኣ መጽየ። ሕጂ ኣብዛ ቤት ትምህርቲ መጽየ፣ ምስ መምህር ተዛረ ተዘራሪበ፣ ባእ፣ እዛ ደብዳበ ደኣ ግዜ ወሲዳ እንድያ፣ ኣንታ ከሐድሳ እኽእል እየ። ኣነ እየ ግዜ ወሲደ እምበር፣ እታ ደብዳበ ክትዕረ ኣይትኽእል እያ። ኣነ ግን ግዜ በሊዐ። ሓደ 5 6 ዓመት ዲነይ ጸሊዐ እየ። ሕጂ ከመሓይሻ እኽእል እየ ገለ ኢለ፣ ደሓን ገለ ኢሉ ተቐቢልኒ። ብድሕሪኡ መጀመርታ ምስ ገለ ሰባት ብእግረይ በዚ ክመጽእ ጀሚረ ማለት እዩ። ካብ ዝባን ስንቀይ እዩ። በዚ ናይ ሓሊበት ወሪድና፣ በዚ ናይ ጎዳይፍ ጌርካ፣ በዚ ናብዚ ቀረባ እያ፣ ሓደ 20 ደቂቕ ትወስደልካ። ምስ ሰባት ብእግረይ ገለ ክመጽእ ጀሚረ። ሕጂ ብድሕሪኡ ሚኒባስ ኣላ ካብ ድሕሪ ገዛና ትብገስ። ማይ ኣባሻውል ተብጽሓካ። ካብ ማይ ኣባሻውል ከኣ ኣርባዕተ ሚኒባስ ኣለዋ፣ ጸገም የለን። ገለ ገለ ሰባት ሕጂ ንሓደ ሰሙን ዝኸውን ሰባት ኣመላሊሶምኒ። ብድሕሪኡ ካብቶም ክንደይ ዓመታት ዝገበሩ ናብዚ ዝመላለሱ ልዕሊኦም ኮይነ ማለት እዩ። ሓደ እታ ሜላ ዝጥቀመላ ኣነ ቀልጢፈ ክድይብ ከለኹ ነታ ኣውቲስታን ሽም ናይታ ኣውቲስታን ሽም ናይታ ፈተሪኖን ቀልጢፈ እየ ዝቐልብ። ክስቶ ሓፍተይ ከመይ ሓዲርኪ፣ ክስቶ ሓወይ ከመይ ሓዲርካ፣ ብኸምኣ ጽቡቕ ተጓዒዘ። ኣብ 3 ወርሒ ኣብዚ ብሬል ተማሂረ፣ ግዜ ይወሰደለይ፣ 3 ወርሒ ብሬል ክኢለዮ። ብድሕሪኡ በቲ ዝነበረ ናይ ማላውዶ ናይ ገለ ፈተና ክትገብር ኢኻ ተባሂለ፣ ፈተና ገይረ፣ ደሓን ዝኾነ ነጥቢ ስለ ዘምጻእኩ፣ እታ ነጥብታተይ ዝሓዘት ወረቐት ሒዘ ናብ ሚኒስትሪ ትምህርቲ ከይደ። ሚኒስትሪ ትምህርቲ ከኣ እንደገና ናብ ቤት ትምህርቲ ብርሃ ባህታ ተመዲበ ማለት እዩ። መምህር ማለት እዩ። ከም መምህር ናብ ቤት ትምህርቲ ብርሃ ባህታ ብ2004 ተመዲበ ማለት እዩ። ኣብ ክንደይ ዓመትካ ኢኻ ብሬል ትምህርቲ ጀሚርካ? ብዛዕባ ዑረት ገለ እንድዩ ኣምጺኡ። እንኳይ ክዓውር ኢለ ክሓስብ ጥቓ ዕውር ከማን ኣይቀርብን እየ ነይረ ከለኹ። ብዝኾነ ግን ኣቢሉ ኣቢሉ ናባና መጺኡ ማለት እዩ። ኣነ ሕጂ ብሬል ኣብ ሜዳ ኣይፈልጦን እየ ነይረ፣ ምኽንያቱ ክቐርቦ ኣይደልን እየ ነይረ። እሱ ይቐሪብኒ እምበር ኣነ ኣይደለኹዎን ነይረ። ብዝኾነ ግን ኣብዚ ቤት ትምህርቲ ብርሃ ባህታ ንመጀመርታ እዋን እየ ብሬል ጀሚረ። ኣብ 3 ወርሒ፣ ወዲ 40 ዓመት ገለ ኸውን ማለት እዩ። ወዲ 40 ዓመት ሲ ኣብ 3 ወርሒ? ኣብ 3 ወርሒስ ወዲኤዮ። ጸገም ከማን፣ ግዜ ከማን ኣይወሰደን። ምኽንያቱ ሓደ እንታይ ዝረኣየኒ ዝነበረ፣ እቲ ቅድሚኡ ዘሕለፍክዎ ኣብታ መንበር ካብ ገዛ ናብ ሽቓቕ፣ ካብ ገዛ ንካንሸሎ፣ ካብ ገዛ ድሕሪ ካንሸሎ፣ ካብኡ ንድኳን፣ እዚ ኩሉ እቲ ግዜ ናይ ብሓቂ እዩ ዝስምዓኒ ነይሩ። ከሲርካዮ? ነዚ፣ እወ፣ ከሲረዮ ስለ ዝኾንኩ፣ ነዚ ክትክእ ድሕሪ ኮይነ፣ ነቲ ኣብ ዓመት ክውዳእ ዝግብኦ ኣነ ቀልጢፈ ወዲኤሲ ክምደብ ኣለኒ ዝብል ሓሳብ ስለ ዝነበረኒ፣ ነቲ ናይ ብሬል ትምህርቲ ኣብ 3 ወርሒ ወዲኤዮ። ሕጂ ብድሕሪኡስ ዋላ ሓንቲ ጸገም ኣየጓነፈኒ። ቀጥታ ከኣ ነቲ ብሬል ምስ ወዲኤ ምስ ምስ ወዳእኩ ማለት እዩ፣ ቀልጢፈ ኸዓ ናብ መምህር እየ ተመዲበ ማለት እዩ። ሕጂ ምኽንያት ቀልጢፈ ስለ ዘጽናሕክዎ፣ ኣብ ምምህርና ምስ ኣተኹ ኸዓ በቲ ምህር፣ በቲ ኸዓ ነቲ ብሬል ዝያዳ ንኸጽንዖ ኸዓ ዕድል ረኺበ ማለት እዩ። ትቕጽሎ ነርካ? እወ፣ እቕጽሎ ነይረ። ኣብ 3 ወርሒ ብሬል ክትመልኽ ናይ ብሓቂ፣ እሞ ኸዓ ኣብ 40 ዓመትካ፣ ዋዛ መስል ግን ከቢድ እዩ። ናይ ብሓቂ፣ ብሓያል ጻዕሪ፣ ብዙሕ ጻዕሪ፣ ብዙሕ ድኻም ከም ዘፍሰስካሉ እዩ ዘርኢ። ብዝኾነ ግን ንዕኡ ወዲእኻ ናብ ምምህርና ኣቲኻ። እንታይ ተሰሚዕካ ሽዑ መምህር ተቖጺርካ? እዚ ኩሉ ላይፍ ዘዕለልካና ኣሎ። ብሰንኪ ዓይንኻ ድማ ካብቲ ሓላፊ ናይ ሓፈሻዊ ኣገልግሎት ኣብ ቤት ትምህርቲ ሰውራ ዝነበርካዮ ደቀምሓረ፣ ብሰንኪ ዓይንኻ ኢኻ ንገዛኻ ተመሊስካ። ነዚ ሓሊፍካስ፣ ነዚ 7 ዓመት ናይ ገዛ ምዕጻው ሓሊፍካ ከኣ መሊስካ፣ ኣብ ገዛ ኣቲኻ፣ ኣብ ቤት ትምህርቲ ብርሃታ ኣቲኻ ተማሂርካስ፣ ንዑ መሊካ መምህር ኮንካ ምስ ተባሃልካስ፣ እንታይ ተሰሚዕካ? ኣብ ገዛኻ ኸ እንታይ ኢልካ ክትዕልል ጀሚርካ ኣብቲ ስድራኻ? ኣብ ገዛ ኮፍ ኢለ ከለኹስ፣ ዋላ እቶም ቤተሰብ ከማን እዝኒ ኣይግደሱለይን እዮም ነይሮም ኢለ ተዛሪበ ነይረ መስለኒ። ሓቀይ ዶ? እወ። ሕጂ ግን ኣብ ስራሕ ኣትዩ ትምህርቲ ማለት ተመዲበ መምህር ደሞዝ ክወስድ ምስ ጀመርኩ ግን ድሮ ደዊሎምሲ፣ "ጽባሕ ናይ ወዲ ክስቶ፣ ናይ ወዲ ኣኮኻ ዶ መርዓ ኣሎ እሞ ንራኸብ" ገለ ክብሉ ጀሚሮም። ሓደ ለውጢ እዩ እዚ ሕጂ። ምኽንያቱ ሲ ከም ሰብ ተቖጺረ ሲ እወ። ንኽተሓባበር እየ ዝዕደም ዘለኹ። ኣነ ስሒቐ ኣይከድኩን ከኣ ኣብቲ ዝሃቡኒ ዕድመ። እዚኣቶም ሲ ትማል ትማል ግሒፎምኒ ነይሮም፣ ሕጂ ከም ሰብ ቆጺሮምኒ ኢለ። ብዝኾነ ንዓኣቶም ከኣ ይቕረ ገይረሎም፣ ኣብቲ መርዓ ግን ተሳቲፈ እየ ማለት እዩ። እወ። ብድሕሪኡ ግን ሓፈሻዊ ነቲ ሕጂ ሓደ እቲ ገድሊ ናይ ሜዳ ሓሊፉ እንድዩ። እወ። ካልኣይ ገድሊ ከኣ እቲ ናይ ዑረት እዩ፣ ኣብ ገዛ መዓል እዩ። እወ። ሕጂ ሳልሳይ ገድሊ እዩ። ሕጂ እዚ ሳልሳይ ገድሊ ግን ዝመቀረ እዩ። ምኽንያቱ ነብስኻ ክኢልካ፣ ምስ ሰብ ተኣማሚንካ፣ ድሌትካ ትውስነሉ ማለት እዩ። እወ። ኣብ ገዛኻ ከይድካ ኣፍ ልብኻ ቧእ መጺኡ ገለመታት እዩ፣ ቀልጢፍ ኮፍ ከይበልካስ ኢድካ ክሕጽቡኻ ጀመሩ ገለመታት ገለገለ እዩ። ቀደም ዋላ ሓንቲ ከምዚ ናይ ከልቢ ስንዶ ወብልካ ብያቲ ገይሮም ኢኻ ትበልዕ ነይርካ፣ ተረዲእካ ኣሎ። ሕጂ ግን ከም ሰብ ተቖጺርናስ፣ ኣብ ዝኾነ ናይ ሓዘን ይኹን መርዓ ይኹን ገለመታት፣ ማሕበራዊ ውራያት ገለመታት ገለ ክንሳተፍ ክኢልና። ዳሕራይ እቲ ጭንቀት ዝበሃል ከኣ ብምሉኡ ካብቲ ርእሰይ ተኸይዱ። ቅንጥጥ ኢሉ። ምኽንያቱ ኣነ ሰሪሐ ኣቱ ኣለኹ። እቲ ካልእ ጥዑይ ከኣ ልክዕ ከማይ እዩ ሰሪሑ ዝኣቱ ዘሎ። ድሕሪ ሰሪሕካ ትኣቱ ኮይንካ ከኣ ትጭነቐሉ ነገር የለን። ብኸምዚ መሰረት ከኣ ኣብቲ ስድራ ክንዲ ሙሉእ ሰብ ሓሲቦም እዮም ዘዕልሉኻ፣ ንስኻ ከኣ ክብርኻ ሓሊኻ ከም ልብኻ ተዕልል ማለት እዩ። ነብስኻ ተኣማሚንካ ከኣ ድሌትካ ክትሓትት ትኽእል፣ ትምልስ፣ ትሕተት፣ ትምልስ ማለት እዩ። ነጻ ኮይንካ ከኣ ትዛረብ ማለት እዩ። ካብዚ ዝዓቢ ነገር ከኣ የለን። ናይ ብሓቂ። እወ። እስከ ድሕሪኡ፣ ሓደ ግዜ እውን ኣብ መሰልጠን መምሃራን ኣስመራ እውን ኮርስ ወሲድካ ነይርካ፣ ናይ 1 ዓመት ዝኸውን። ብድሕሪኡ ኸኣ ናይ ኮምፒውተር ትምህርቲ እውን ወሲድካ ነይርካ። ነብስኻ ንምምዕባልሲ ገና እቲ ስልጠናታትን ትምህርትታትን ኣየቋረጽካዮን። እዚ እንታይ ፍናን እዩ ዝህበካ? ኣብ ስራሕካ ከ እንታይ ዓይነት ሓገዝ እዩ ገይርልካ? እዚታት ከ እስከ ዕለና። ሕራይ፣ መጀመርታ ኣብ ቤት ትምህርቲ ኣብርሃ ባህታ መጽየ ከም መምህር ተቖጺረ ሰርሕ ከም ዝነበርኩ ርዱእ እዩ። ኣጋጣሚ ግን እታ ናይ ሰርቲፊኬት ናይ TTI ክስታይ ስለ ዘይወሰድኩዋ ን1 ዓመት ዝኣክል TTI ተማሂረ ማለት እዩ። ዝገርመካ እቶም ኣብኡ ዝመሃሩ ዝነበሩ ተትሪኦም ደቂ 18 ደቂ 20 ገለ እዮም። ኣነ ግን ወዲ 45 ገለ ዓመት ኮይነ። ኣብዚ እውን ነቲ ትምህርቲ ድሌት ስለ ዝነበረኒ ኣይትኣምንን 3.5 ድየ ገለ GPA ናተይ ማለት እዩ። ተገዲሰ ዓመት ሙሉእ ተገዲሰ እየ ተማሂረዮ። ብድሕሪኡ ከዓ እንደገና ኣብኣ እታ መመረቕታ ወሲደ እንደገና ከዓ ናበይ መፅየ? ናብዛ ዝነበርኩዋ ስራሕ እየ ቀፂለ። ኣብዚ ምስ ቀፀልና ከዓ ኣጋጣሚ ናይ ኮምፒውተር ትምህርቲ ነይሩ። ሕጂ መጀመርታ ብማሕበር ስንኩላን ብማሕበር ዓይነ ስውራን ዝወሃብ ነይሩ። ኣብኡ ወሲደ ሰርቲፊኬት ኣለኒ ናይ ኮምፒውተር ማለት እዩ። ብካልኣይ ደረጃ ከዓ ብማሕበር መንእሰያት ገለ ዝካየድ ነይሩ፣ በዓል ሃይለ ገለ ኮሚተ ኮይኖም ዘካይድዎ ነይሩ። ዳርጋ 18 ዲና 20 ሰባት ንመሃር ነርና። ኣብኡ ግን ካብቶም ዝነበሩ ብዕድመ ድሕሪ ኢኻ ኣነ ብፍልጠት ድሕሪ መፂኻ ከዓ ኣነ ቀዳማይ ወፂአ። እዚኣ ኣሎ ክብልዋ ኣይክእሉን እዮም። ብዕድሚኡ ኢና ሂበ፣ ብድሕረይ ግን እንታይ ሰምዕ ብዕድሚኡ እንዳልና ሂብናዮ እምበር እንታይ ዶ ገለ መታት ገለ ዝብል ትርጀግ ኣሎ። ኣነ ግን ተሰሊመላ እየ። ቀዳማይ ቴብ ኣላ፣ ቀዳማይ ወፂአ። ምኽንያቱ ብድሕሪ ኣነ ካብ ቀደመይ ዕግበት ናይ ትምህርቲ የብለይን። ዋላ ሕጂ እውን ትምህርቲ ተትረክብሲ ምቐፀልኩ ነይረ። እዋ ሕጂ ከም ዝመስል ኮምፒውተር ተማሂረ። ኣብቲ ቲስዓይ ኮርስ ወሲደ። ብድሕሪኡ ኣብዚ መጺና እውን ብዙሕ ዓይነት ናይ መንበር ነይሩ ኮርስ ወሲደ። ሓንቲ ዝኣበየኒ ግን ኦርጋን ጀሚረ፣ እታ ኦርጋን ግን እንድዒ ምስላጥ ኣብያኒ። ኣብኣ ጥራሕ ዘይተዓወትኩ እምበር፣ ኣብ ኩለን ዝፈተንክዎ ትምህርቲ ደሓን ዝኾነ ለውጥስ ተማሂረ እየ ማለት እዩ። ኣብ ኦርጋን ግን እቲ ሓደ ግን ኣይሰለጠንን ዝኾነ። እምበር ኣብ መንበር ዲኻ ትብል፣ ኣብዚ ኮምፒውተር፣ ኣብ ካልእ ካልእ ወዘተስ ብዙሕ ነገር ተማሂረ። ደሓን ዝኾነ ነጥብታት ሒዘ እየ ዝወፅእ። ኣብዚኣ ግን ኣይተዓወትኩላን ማለት እዩ። እቲ ኮምፒውተር እንታይ ሓገዛት እዩ ገይርልካ ኣብ ስራሕካ እስከ? እዋ፣ ኮምፒውተር ማለት እኳ ንሓደ ስንኩል ናብ ጥዑይ ምቕያር ማለት እዩ። ኣብ ሕጂ ቅድሚ ኮምፒውተር ሲ ብብሬል እንዲና ንጽሕፍ፣ ዋላ እዞም ተምሃሮና እውን ብብሬል ኢና ንምህሮም። ኣበይ ግን እቲ ጸገም ኣሎ? ሓደ ኣብቲ ለሰን ፕላን ብናይ ሳይትድ ከተውጽእ ኣይትኽእልን ኢኻ፣ ብብሬል ኢኻ ተውጽእ። ንሓደ ሳይትድ ጸዊዕካ ኣምጺኻ ገልብጠለይ ክትብሎ ኢኻ። ኣብቲ ናይ ነጥቢ ምምላእ ድዩ ካልእ ካልእ ወዘተ፣ ሓፈሻዊ ብናይ ሳይትድ ዝጸሓፍ ኩሉ ሲ እንታይ ኮንካ ኣለኻ ማለት እዩ። ንስኻስ ኣይታንቲ ኢኻ እምበር ኣውቲስት ኣይኮንካን ኣብቲ ስራሕካ ማለት እዩ። ጽግዕተኛ ኢኻ ኩሉ ግዜ ማለት እዩ። ተረዲእካ ኣሎ? ኮምፒውተር ምስ መጸ ግን እዚ ኩሉ ተሪፉ። ኮምፒውተር ኣነ ምስ ተማሃርኩ ናይ ተማሃሮ ኣስማት ድዩ፣ ንጥፈታት ናይ ተማሃሮ ድዩ፣ ለሰን ፕላን ድዩ፣ ዋላ እቲ ካብ 50 ንታሕቲ፣ ካብ 50 ብምሉእ ንጥፈታት ኣብ ኤክሰል ኣቲኻ ድሌትካ ክትሰርሕ ስለ ትኽእል፣ ናይ ብሓቂ ብኮምፒውተር ልዕሊ እቶም ጥዑያት ከማን። ንሳቶም ኣማራጺ ኣለዎም እንዲ፣ ዋላ ቢሮ ክጽሕፍዎ ይኽእሉ እዮም፣ ተደለዩ ከዓ ብኮምፒውተር ክጽሕፍዎ። ንሕና ግን ካብቶም ጥዑያት ንላዕሊ ኮምፒውተር ናይ ብሓቂ ከም ሰብ፣ ከም መምህር ብቑዕ ማለት እዩ። ኣብ ስራሕ 100 ካብ 100 ክሳተፍ ከም ዘለኹ ልክዕ ዘተኣማመነኒ እንታይ እዩ? ኮምፒውተር እዩ። ኮምፒውተር ድሕሪ ምሓዝካ ዝኾነ ነገር ዝሓልፈካ የለን። መጽሓፍቲ ከተንብብ ትኽእል፣ ነጥብታት ብምሉኡ ክትመልእ ትኽእል፣ ኣስማት ናይ ተምሃሮኻ ክትመልእ ትኽእል። ክስቶ እዚኣስ ከመያ ትብለላ ነገርሲ የላን ማለት እዩ። ይጎድለልካ እቲ ሕቶታት ማለት እዩ። የለን እዎ፣ ነብስኻ እንዳኸኣልካ ኢኻ ትኸይድ ዘለኻ እኳ። እንዳተመሓሽካ፣ እንዳተመሓሽካ፣ እንዳተመሓሽካ ስለ ትኸይድ ጸገም ዝበሃል የብልካን ማለት እዩ። ሕጂ ግን ናህና እንታይ እቲ ሽግር፣ እተን ንጥቀመለን ኮምፒውተራት እዘን ዴስክቶፕ እየን። ሓቀይ ዶ? እዋ፣ እዋ። ሕጂ ኣብ ዴስክቶፕ ክትሰርሕ ድሕር ኮይንካ ኸዓ ቀጻሊ ናበይ ክትመጽእ ኣለኻ? ናብቲ ስታፍ ወይ ከዓ ናብቲ ኦፊስ መጺኻ ክትሰርሕ ትኽእል። ተረዲእካኒ ኣለኻ? እዋ፣ እዋ። ሕጂ ከም ኣማራጺ ግን ሓደ ላፕቶፕ ንሓደ ጥዑይ ሰብ እንታይ እያ? ከም ኣማራጺት እያ። ምኽንያቱ እሱሲ ኣብ ገዝኡ ኮይኑ ከማን ድሕሪ ዝስራሕ ኣለዎ ብፊሮን ወረቐትን ገይሩ ክሰርሕ ይኽእል እዩ። ላፕቶፕ ድሕሪ ኣላቶ ንዓይነ ስውር ግን ኣማራጺ ዶ ኮይኑ እቲ ቀዳመይቲ እያ። ኣብ ዝኾነ ሰዓት ከኣኒ ስርሑ ሒዝዋ ከይዱ ክሰርሕ ይኽእል እዩ። ሕጂ ቁሩብ ደረጃታት ኣለዎ እንዲ እቲ ቴክኖሎጂ። ንዓይነ ስውር ግን ብዝያዳ ካብ ዴስክቶፕ ከማን ላፕቶፕ እንተትረክብ ዝያዳ እቲ ስራሕቲ መማልኦ ነይሩ ማለት እዩ። ታንኳ እሞ ደይትገዝእ እንድሕር ክንድኡ ተገድሰካ ኮይና ደኣ? እወ፣ እቲ ምግዛእ እኳ ምገዛእና፣ ግን ኣብዚ እዋን እዚ ሲ ከመይ ጌርና ባኒ ናይ ደቅና ንእክል ኢና ንሓስብ። ብዛዕባ ላፕቶፕ እኳ ኣይትሕስወኒ። ዓቕሚ የለን እያ። ከመይ ጌርካ ላፕቶፕ? ከም ዝተዕለና ዘለኻ ተጋዳላይ ወይ ከዓ መምህር መሓመድ ዮሱፍ ኢድሪስ፣ እስኻ እቲ ብዓቕምኻ ትገብሮ፣ ኣብቲ ብጻዕሪ ዝርከብን ኣብቲ ብመጽናዕቲ ዝርከብን ኣይሓመቕካን። እቲ ግቡእካ ትገብር ኣለኻ። ኣነ ኸኣ ብቐረባ ስለ ዝከታተሎ፣ ዝያዳ ንሰማዕትና፣ ንተኸታተልትና ብሩህ ክኸውን ምእንቲ ኢለ እየ ዘዋጥረካ ዘለኹ ደኣ ኣይትሓዘለይ እምበር። ዘሕለፍካዮስ ኣነ እውን ኣብ ጥቓኻ ስለ ዝነበርኩ ፈልጦ እየ ማለተይ እዩ። ግን ምሉእ ብምሉእ ህይወት ለዊጥካ ኢኻ ናብ ስራሕ ዓለም ንኽትመጽእ ዘሕለፍካዮ መከራ ኣዝዩ ብዙሕ እዩ ነይሩ። ኢልካ ኢልካ ግን ኣብታ ኩሉ ሰብ ከም ሰብ ዝሕሰበላ ስራሕ፣ ንሰብሲ ስራሕ እዩ ዘኽብሮ እዩ ዝበሃል። ኣብታ ተኽብረካ ስራሕ ከኣ ኣቲኻ፣ ናይ ብሓቂ ኣምላኽ እንኳዕ ከምኡ ኣብቅዓካ። ብድሕሪኡ እስከ፣ ዋ፣ ሰብ ኮይኑ፣ ኣምላኽ እንተፈቒዱሉ ወይ እንተፈትዩሉስ፣ ድሕሪኡ ዝመጽእ ከኣ ጉዳይ ሓዳር እዩ። እንደ ኣብዚ ላፕቶፕ ምስ በልኩኻስ ደቀይ ደቀይ ኢልካ፣ ደቀይ ደቀይ ኢልካ እሞ፣ እስከ ጉዳይ ሓዳር ከመይ እዩ? መዓስ ኢኻ ኣብ ሓዳር ኣቲኻ? ብዛዕባ ደቅኻ እዚ ኸኣ ገለ እስከ ኣዕልለና። ጽቡቕ። ከምቲ ዝብለካ፣ ከም ሰብ ምስ ኣኸልና፣ ጓል ሰብ ክትሓትት ከኣ ግድነት እንዲ። ብ2009 ከኣ ልክዕ ሽዓ ናይ TTI መመረቕታ ነይራ። ብ2009 ከኣ ተመሪዐ ማለት እዩ። ምስ በዓልቲ ቤተይ ረቕያ ዑስማን ኣቡበከር ትበሃል ሓዳር ጌርና ስጋብ ሕጂ ሓደ 11 ዓመት ጌርና ኣለና ማለት እዩ። ጽቡቕ። ኣብዚ ከኣኒ ክልተ ወዳት ክልተ ኣዋልድ ከኣ ወሊድና ኣለና ማለት እዩ። ኣብ ማጹለይ ድዩ ነይሩ ዋላ፣ ኣብ ማጹለይ ድዩ ነይሩ ዋላስ ብፍቕሪ ብገለ ከመይ? ኣብ ማጹለይ ዘይኮነስ ወረ ከይፈልጡናስ ኣርሒቕካ ዓዲ ከይድኩም ሕተቱልና ኢና ኢልና። ብዝኾነ ሓዳር ጌርና ስጋብ ሕጂ ሓደ 11 ዓመት ጌርና ኣርባዕተ ቆልዑ ፈሪና ኣለና። እቲ ሓዳር ግን ብዝያዳ እታ ክብርቲ በዓልቲ ቤተይ ናይ ኩላህና ሓላፍነት ተሰኪማ ነቲ ሓዳር ብግቡእ ተካይዶ ኣላ ማለት እዩ። ምኽንያቱ ኣርባዕተ ቆልዑት ኣለውና፣ ኣነ እውን ጭሕሚ ዘለኒ ቆልዓ ማለት እዩ፣ ሓምሻይ ማለት እዩ። ሓምሻይ። ንኹላህና ጥዕናና ድዩ፣ ጽሬትና ድዩ፣ ምግብና ድዩ ብግቡእ ብምሕላው ነቲ ሓዳር ብግቡእ ነካይዶ ኣለና ማለት እዩ። ንበዓልቲ ቤተይ ከኣ ከየመስገንክዋ ክሓልፍ ኣይደልን እየ ማለት እዩ። ጽቡቕ፣ ክብረት ሃባ። ንዓኻ ተኽቢራትካስ ንዓና እውን ዳርጋ ዘኽበረትና እዩ። ንኹላህና። ብሕጂ ኸ ክትመሃር ትደሊ ዶ? ናይ ትምህርቲ ሙድካ ከመይ ኣሎ? ንትምህርቲ ኣብዚ ዘለካ ግዜ፣ ኣብዚ ግዜ ናይ ትምህርቲ ዘለካዮ ኸ እንታይ መሰናኽላት እዩ ዘለካ? እቲ ብሓይልኻ ብጻዕርኻ ትፈትሖ እኳ እፈልጠካ እየ፣ ክትፈትሖ ትኽእል ኢኻ። እቲ ካብ ዓቕምኻ ካብ ጻዕርኻ ወጻኢ ዘሎ መስገደላት ወይ መሰናኽላት እንታይ እዩ? ንመጻኢ ኸ ናይ ትምህርቲ ሸውሃትካ ከመይ ኣሎ? እዚ ኸኣ እስከ ዕለና። እቲ ዕድሜኻ እኳ ድፍእ ኣቢልካ ኢኻ። ኣሪካ ኢኻ እሞ። ኣብዚ ደገ ክሰምዖ ከለና ግን ጓል 90 ዓመትሲ ከምዚ ትምህርቲ ወሲዳ፣ ጓል 80 ዓመት፣ ወዲ 80 ዓመት ከምዚ ተማሂሩ ክብሉ ንሰምዕ እሞ፣ ንሕናስ ደኣ እንታይ ደይ ካብኦም ኣይዓመቕናን እሞ፣ ናይ ትምህርቲ ሸውሃትካ ከመይ ኣሎ ከኣ ትዕለና። ሕጂ ሓዳር ኣሎ፣ ቆልዑ ኣለዉ፣ ገለ ኢልና ኣለና ሙሽ? እወ። በቲ ሓደ ወገን ከኣ ኣነ ኣብቲ ዝሓለፈ ዝያዳ ሸውሃተይ፣ ናይ ትምህርቲ ሸውሃተይሲ ክፉት እዩ ዘሎ ኢለ። ኣብዚ እዋን እዚ እውን ቁሩብ እቲ ናይ ናብራ ጉዳይ፣ ናይ ገዛ ገለ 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 እዩ ዝውጥጠካ እምበር፣ እወ። ዕድል ተረኺበ ኣነ ትምህርተይ ከመይ ገይረ ከም ዝቕጽል ይሓስብ። እወ። ሓደ መዓልቲ ኸኣ ኣምላኽ ኣሎ ይቐንዓኒ ክኸውን ማለት እዩ። ሓፈሻዊ ግን ብዛዕባ ናይ ትምህርቲ ድሌተይ ስጋብ ሕጂ ዋላ ሓንቲ ለውጢ ኣየምጻእኩን። ድሌት ኣለኒ። ሕጂ ግን ገለ ገለ ጸገማት ኣሎ። ነቲ ጸገማት እውን ኩሉ ግዜ ወዲ ሰብ ተባሂልካ ጸገም ዘይብሉ ኩነታት የለን። ነቲ ጸገም እንዳጸጋዕካ ግን ናይ ትምህርቲ ዕድል እንተረኺበ ካይቀጸልኩስ ኣይተርፍን እየ ማለት እዩ። ናብ ምንታይ ሕጂ? ናብ ዲፕሎማ እዩ ቀዳማይ። ከምኡ እዩ፣ እዋ። ድሕሪኻ ናብ ዲግሪ። እዋ፣ ቀስ እናበለ፣ እዋ፣ ከምኡ እንዳበልካ እስካላ፣ እስካላ እንዳገርካ ንላዕሊ ምቕጻል። ንላዕሊ ምቕጻል። እዋ። ኣብ ደቅኻ ከመይ እዩ እስከ ትምህርቲ? ንስኻ ትፈልጦ ኢኻ፣ ጥቕሙ ፈሊጥካ እንዲኻ እዚ ኩሉ መስገደል፣ እዚ ኩሉ ጻዕሪ ኣሕሊፍካ። ንደቅኻ ኸ እዚ ህይወት እዚ ክተውርሶም እንታይ ጻዕሪ ተካይድ? እወ፣ ሕጂ ኣነ ሕጂ ዝያዳ ናተይ ሸውሃት፣ ናይ ትምህርቲ ሸውሃተይ ኣይዓገበን እንዳበልኩ ከለኹ፣ ናይ ደቀይ ከኣ ዝያዳ ማለት እዩ። ምኽንያቱ ነቲ ኣነ ዝተረፈኒ ከማን ድሕሪ ዘይጠዓመኒሲ ብደቀይ እየ ክትክኦ ማለት እዩ። እወ። ሕጂ እቲ በኹሪ ወደይ ወዲ 9 ዓመትን 6 ወርሕን ኮይኑ ኣሎ። ዳርጋ ሳልሳይ ክፍሊ እዩ ዝመሃር ዘሎ። ካብ ቀዳማይ ስጋብ ሳልሳይ ደረጃታት እውን ይወጽእ እዩ። እወ። ንፉዕ እዩ። እታ ኣብ ትሕቲኡ ዘላ ጓለይ ከኣኒ ሕጂ እያ መዋእላ ህጻናት ንዓመታ ቀዳማይ ዓመት ገለመታት፣ እቶም ካልእ ግን ንኣሽቱ እዮም ማለት እዩ። እወ። ሕጂ ግን ኣነ ድሌት ናይ ትምህርቲ ስለ ዘለኒ ነቶም ደቀይ ከኣኒ ዝያዳ ክሓልፈልኩም እንተ ደኣ ኮይኑ፣ እወ። ወይ ከም ሰብ ኣብ ዝለዓለ ደረጃ ክትነብሩ እንተ ደኣ ኮይንኩም፣ ዝያዳ ትምህርቲ ክትጸቕጡ ኣለኩም እንዳበልኩ ጎስጓስ ለይትን መዓልትን እየ ዝህብ። ካብኡ ተበጊሱ ሕጂ እቲ ወደይ ደሓን ዝኾነ ጽቡቕ ይኸይድ ኣሎ፣ ይመልኣሉ እየ ዝብል ማለት እዩ። ስማዕ ሕጂ ሓሜ እባ፣ ሓንቲ ሕቶ ክሓተካ እየ፣ ተዘይከቢዳትካስ። ሕጂ ክልተ ነገራት ኣሎ። ትምህርቲ ክቕጽል እየ ዝደሊ ኢኻ ትብል ዘለኻ እሞ፣ እዚ ናይ ዓይንኻ ነገር ከ ቀቢጽካዮ ዲኻ? በቃ ዓይነ ስውር ኮይነ እየ ኢልካ ፈሪምካ ኣቲኻዮ ዲኻ? ዋላስ ተስፋ ኣለዎ ገለ ትብል ነርካ ዓንተወይ እሞ ተማዕዱ ከይትህሉ እንታይ እዩ እዚ? ኣነ ድሌት ናይ ትምህርቲ ጌና ሸውሃተይ ዕጉብ ኣይኮነን ኢለ ኣለኹ፣ ምሽ? እንተ ረኺበ ኸኣ ክቕጽል እየ። ብዛዕባ ዑረት እሞ ብ10 ኣጻብዕተይ ከኣ ፈሪመ። ድሕሪ ሕጂ ክርኢ ኣይደልን። ምኽንያቱ እቶም ምሳይ ዝነበሩ ሕጂ ድሕሪ ክሪኦም ኮይነሲ ጋህፃፅ ማህፃፅ ኮይኖም ኣለዉ ማለት እዩ። በራሕ መራሕ ኮይኖም ኣለዉ። ሕጂ ክሪኦም ኣይደልን እየ። ሕጂ ዳሕራይ ከዓ እንታይ ድዩ መስለካ? ዘይትርኢ ድሕሪ ኮይንካ ከዓ ብዙሕ ሓጢኣት የብልካን። ፅቡቅ ኣለኹ። ኣነ ንዑረት ብ10 ኢደይ ተቐቢለ፣ ዋላ ኣብታ መጀመርታ ደይምቕባለይ እውን ተቐፂዐ። ሓደ 5 ዓመት ተቐፂዐ ነው። ካብ ዝኸፍእ ነገር የለን። ሕጂ ኸዓ ኣሚነ ብ10 ኣፃብዕተይ ተቐቢለ እታ ናይ ትምህርቲ ኩነታተይ ግን ክቕፅል እደሊ እየ ኣነ። እሞ ሰዓትና እናኣኸለ እዩ መምህር መሓመድ። ሕጂስ ይኣኽለና ኮይኑ እቶም ደቅኻን ሰበይትኻን ከዓ ክንሪኦም ንደሊ ኢና ከይብሉ መታን እዞም ተኸታተልትና ንዖም እውን ደሓን ደለኹም ከመይ ኣለኹም ክንብሎም ኣብዚ ቅድሚ ተኸታተልትና ጌርና። ሓንቲ ናይ መወዳእታ ሓንቲ ሕቶ ኣላትኒ፣ ተፍቅደለይ ዲኻ? ፀገም የለን። እስከ ኣብ ቤት ትምህርቲ ዓይነ ስውራን፣ ኣብ ቤት ትምህርቲ ብርሃታ ኢኻ ትሰርሕ ዘለኻ። ነዞም ዓይነ ስውራን ትምህሮም ዘለኻ ናትካ ተመክሮ ሲ እኹል ዘይተጻሕፈ ደኣ ኮይኑ እምበር ዓቢ ተመክሮ፣ ዓቢ ትምህርቲ እዩ። ኣብዚ ውሽጢ 45 ዓመታት ዘካየድካዮ ናይ ጻዕሪ ህይወት ሲ፣ ክሳብ 45 ዕድሜኻ ኢኻ ጽዒርካ ንትምህርቲ እሞ፣ ቁሩብ እቲ ዘሕለፍካዮ ድሕሪ ባይታ እሶም እውን ክጽዕሩ ከም ዘለዎም፣ ብዘይካ እቲ ኣካዳሚያዊ ትምህርትስ ናይዚ ናትካ ተመክሮ ተካፍሎም ዶ? ኣብኦም ከ እንታይ ትጽቢት ትጽበ? እንታይ ኣለካ ኣረኣእያ ኣብቶም ዓይነ ስውራን? ኣብ ሓደ ክላስ ኣቲኻሲ ብዛዕባ እቲ ቀለም ወይ ከዓ ብዛዕባ ኣካዳሚ ጥራሕ ኣይኮንካን ትምህር። ሓደ እቲ ስንክልና ብዓቢኡ ዑረት ምዃኑ ፈሊጥካዮ ስለ ዘለኻ፣ እዞም ትሪኦም ዘለኻ ንኣሽቱ ቆልዑት ከዓ ብዛዕባ እቲ ዑረት እንታይ ምዃኑ ይጅምርዎ እዮም ዘለዉ። ሕጂ ሓደ ዓይነ ስውር እንተ ደይተማሂሩ ኣበይ ሰፈሩ? ቤተክርስትያን ወይ ክልምን እዩ ወይ ከዓ ኣብኡ ገለ ክኸውን እዩ ማለት እዩ። ሕጂ ካብዚ ክድሕኑ እንተ ደኣ ኮይንኩም፣ ሓደ ናትካ ተመክሮታት፣ ኣነ ከምዚ ነይረ፣ ከምዚ ነይረ፣ ከምዚ ነይረ፣ ኣብዚ ደረጃ እዚ በፂሐ ኣለኹ፣ ከምዚ ከዓ ሓዳር ገይረ፣ ከምዚ ገይረ፣ ብምሉእ እቲ ሂስትሪ ተዕልሎም ማለት እዩ። ይቕበሉኻ እዮም። ዳሕራይ ኣብዚ ገዛ እዚ ዑረት ጥራሕ ኣይኮነን ዝመፅእ። ምኽንያቱ ሕብረተሰብና ጌና ኣብቲ ናይ ስንክልና ክስታይ ገለ ናይ ምርዳእ ፀገም ኣለዎ። ስንክልና ንሓደ ስድራ ቤት ስንክልና ማለት ከም መርገም፣ ከም ካልእ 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 ዝቆፅርዎ ሰባት ኣለዉ። ስንኩል ምውላድ ግን መርገም ኣይኮነን። ከመይ ጌርካ ነቲ ስንኩል ግን ኣብ ትምህርቲ ኣሳቲፍካ ነብሱ ክኢሉስ ንዓኻ እውን ተመሊሱ ክኣልየካ ከም ዝኽእል ኣሚንካ ናብ ቤት ትምህርቲ ጥራሕ ከም ትሰዶ ክፈልጡ ግብኦም። ዋላ ንሳቶም ሕጂ እቶም ኣብዚ ዝመፁ ሕጂ ሓደ ኣብቲ ስድራ ቤት ኮፍ ኢሎም ከለዉ ካብ ሓደ ቦታ ኣየንቀሳቕስዎምን እዮም። ናይ ዑረት ጥራሕ ስንክልና ሒዞም ኣይኮነን ዝመፁ። ናይ መሓውር ስንክልና እውን ኣሎ። ኣእዳዎም፣ ኣእጋሮም ናይ ምንቅስቃስ ፀገም ዘለዎም ይመፁ ምሽ? ብሓፈሻ ኣብዚ ኣካዳሚ ጥራሕ ዘይኮነስ ናይ ምንቅስቃስ ኣእጋሮም ከመይ ክገብርዎ ከም ዘለዎም፣ ክንቀሳቀሱ ከም ዘለዎም፣ ነፃ ኮይኖም ክዘውሩ ከም ዘለዎም፣ ዳሕራይ ከዓ ምስ ዓበዩ ከምዚ ክኾኑ ከም ዘለዎም፣ ብሓፈሻ ዳሕራይ ከዓ ብዓቢኡ ከዓ ይርእዩኻ ኣለዉ፣ ትምህሮም ኣለኻ። ካብቲ ተመክሮኻ ከዓ ድሕር ሓቢርካዮም ዝያዳ ኣቓልቦ ገይሮም ንዓኻ ይቕበሉኻ እዮም። ሕጂ እዞም ተምሃሮ እዚኦም እውን ንሕና ዝበፃሕናዮ ደረጃ ዘይኮኑስ ካባና ንላዕሊ ክበፅሑ እዩ ትፅቢትና፣ ክበፅሑ እዮም ከዓ። ምኽንያቱ ሓደ እቲ ግዜ ንገዛእ ርእሱ ከምዚ ናቶም ግዜ ንሕና ኣይረኸብናዮን ቅድሚ ሕጂ ነው። እዚኦም ሲ ዋላ ሓንቲ ፀገም የብሎም። ኣብዚ ኮሌጅ እዩ፣ ናይ ምግቦም ድዩ፣ መደቀሲኦም ድዩ፣ መፅናዕቶም ድዩ፣ እሞ ከዓ ኣብ ሓደ ክላስ ካብ 10 ስጋብ 12 እንተበፂሖም፣ ተረዲእካ ኣሎ? ሓደ መምህር ኣትዩስ ነቶም ኣብኡ ዘለዉ ተምሃሮ ጠባይ፣ መንፈዓቱ፣ ገለመታት ብምሉእ እዩ ዘፅንዕ። ሕጂ ምስ መምህሮም ከዓ ብማዕረ ዘይኮኑስ ልክዕ ከም ኣቦኦምን ኣዲኦምን ቀሪቦም ድሌቶም ሓቱ ስለ ዝኾኑ፣ እዞም ተምሃሮ እዚኦም ካብቶም ኣብኡ ዘለና መማህራን ዝያዳ ንላዕሊ ኮይኖም ንነብሶም ድዩ ንስድራ ቤቶም ድዩ ንሃገሮም ዝያዳ ከም ዘገልግሉ ከዓ ይኣምን ማለት እዩ። መምህር መሓመድ የሱፍ፣ ናይ ገድሊ ንናጽነትን ናይ ገድሊ ንምንባርን ድሕረ ባይታኻ፣ ተመክሮኻ ኩሉ የዕሊልካና፣ ክብረት ሃበልና፣ ኣዚና ኢና ነመስግነካ። ቅድሚ ናብ ደቅኻን ሰበይትኻን ምስጋርና፣ ሕጂ ክንፋነወካ ኢና ንዓኻ። ምናልባት ሰማዕትና ወይ ተኸታተልትና ሓበሬታ ምስ ዝደልዩ፣ ክረኽቡኻ ምስ ዝደልዩ፣ ቴሌፎንካ እውን ከድልዮም እዩ እሞ፣ መጀመርያ ፍቓደኛ እንተ ደኣ ኾንካ፣ ቴሌፎንካ ክትህቦም፣ ድሕሪኡ ድማ ኣብ መወዳእታ ክትብሎ ትደሊ እንተሊካ ዕድል ክበካ። ንዓይ ናተይ ኣድራሻ ቁፅሪ ቴሌፎን 07 24 57 13። 07 24 57 13። እዋ። ፅቡቕ። በዚኣ ክትርከብ ትኽእል ኢኻ። በዚኣ ክርከብ እኽእል እየ። እሞ ተፋነዎም እስከ እዞም ተኸታተልቲ። ኣብ መወዳእታ ኸዓ ነዚ ዕላል ክትሰምዑ ዝፀናሕኩም ተኸታተልኩሞ ማለት እዩ። ብፍላይ ሓፈሻዊ ዝኾነ ይኹን ሰብ ተስፋ ወይ ከዓ ሞራል ስለ ዘድልዮ ተስፋ ጥራሕ ካባኻትኩም ጽበይ ኣለኹ ማለት እዩ። የቐንየለይ። እሞ ዝኸበርኩም ተኸታተልትና፣ ሕጂ ኸዓ ምስ ክብርቲ በዓልቲ ቤቱ ንመምህር መሓመድ ዮሱፍ ኢና ዘለና። ከምዚ ትሪእዎም ዘለኹም እዚኦም እውን እቶም ብሩኻት ደቁ እዮም። ዕድመን ጥዕናን ይሃቦም። ዕላልና ምስ በዓልቲ ቤቶም ንመምህር መሓመድ ይኸውን። ራቕያ ዑስማን እያ ትበሃል። እስከ ሓፍትና ራቕያ፣ ከመይ ረኺብክዮ? መሓመድ ንሕና ምሳና ዳርጋ ስለ ዝዓበየ ካልእ ዝፈልጦ ዘሎ ይመስለናን እሞ፣ ከመይ ክትገልጽዮ? ዓይነ ስውር እዩ፣ ተጋዳላይ እሞ ከመይ ኣሎ ኣብ ሓዳር ሓገዛቱ፣ እቲ መንፈዓቱ፣ እስኺ ዘለኪ ሓበሬታ ብዛዕባኡ ከመይ ኣሎ ህይወት ኩሉ ኸ? ንእሽቶ ሓበሬታ ክትብና፣ ናትኪ ምስክርነት ክትህብና። ቀጽል ሕጂ። ኣነ ወላ ሓንቲ ከም ጥዑይ ኖርማል ሰብ እየ። እዚ ወላ ሓንቲ ከም ኖርማል ጥዑይ ሰብ እዋ። ወፊሩ ዝኣቱ። እዋ። ደቁ ምዕባይ ጸገምሲ ከመይ? ጽቡቕ ወላ ሓንቲ ከም ጥዑይ ሰብ እየ ዝሓስቦ። ኣነ ወላ ሓንቲ ዓይነ ስውር ምዃኑ ከማን ኣይስምዓንን። ደቁ ኸ ከመይ ይኣሊ እስከ? ኣብቲ ጽቡቕ ገዛ ይኣሊ። ትምህርቲ ከመይ የረድኦም? ጽቡቕ ይተሓጋገዞም፣ ቆልዓ ይሕዝ። ትምህርቲ እውን ይሕግዞም እዩ። እዋ። ጽቡቕ ይሳተፍ። ስራሕ ከየብዝሓልኪ ድዩ? ንሕና እኮ ነተን ኣንስትና ስራሕ ነብዝሓለን ኢና። ስራሕ የብዝሕን እዩ። ፍርቂ። ፍርቂ። ፍርቄና ኢና ንብሎ። ፍርቄና። ጽቡቕ። ምናልባት ኣብዚ ግዜ እዚ ማለት እቲ መንብሮ እውን ብኡ መጠን ምስ ደቅኹም ክብድ ይብል ይኸውን እዩ እሞ፣ እወ። እስከ እንታይ የሸግሮ ይኸውን ኢልኪ ትሓስቢ ንመሓመድ? ከም ገለ ገለ ዝረኣየኪ ንዓኺ። እወ፣ ናይ ትምህርቲ እዩ ዝኸብዶ። እወ፣ ናብራ ከቢድ እንድዩ። ግን ንዓይነ ስውር ዘይኮነስ ንጥዑይ ከማን ከቢድ እዩ። ግን ዓቕሙ ገብር ኣሎ። ወፍር ኣሎ፣ ይሰርሕ ኣሎ፣ ወፍር ኣሎ። ሱስ ዓቕሙ ገብር ኣሎ። እወ። ጽቡቕ። ንኸዓ ኣብ ምዕባይ ቆልዑ። ኣብ ሕብረተሰብ ከ ጽቡቕ ዶ ይሕወስ ኣሎ? እወ። ሓሲኾም ኢልና ከይኮን ይበጽሕ፣ ኣብ ኩሉ በጽሕ ኢልና ነይሩ እሞ። እወ፣ ይበጽሕ እዩ። ኣብ ኩሉ፣ ኣብ ኩሉ ከም ጥዑይ ይኸይድ እዩ። ይበጽሕ እዩ። ይበጽሕ እዩ፣ ይሕወስ እዩ። ጽቡቕ፣ ጽቡቕ። ዋላ ሓንቲ። ስድራ ከ ይሕጎስሉ ዶ? እወ፣ ይሕጎሱ ብጣዕሚ። ደቅኺ ከመይ ኣለዉ? ትምህርቶም፣ ጥዕንኦም፣ ኩሉ እንትንኦም ጽቡቕ ደሓን ኣለዉ። ዶ ኣለዉ? ጽቡቕ ኣለዉ፣ ኣልሓምዱሊላህ። ሕራይ፣ ተረፈ እውን ደሓን። እወ። ኣምላኽ ይሓግዝ። እወ፣ እወ። የሱፍ፣ ደሓን ዶ ኣለኻ? እሞ ዝኸበርኩም ተኸታተልቲ ዩቱብ ቻነል ሲኔማ ሰመረ፣ ከምዚ ትርእይዎ ዘለኹም፣ ምዛ ምቅርትን ምጭውትን ዝኾነት ስድራ ቤት ናይ መምህር መሓመድ የሱፍ ኢና ዘለና። ኩሎም ከም ትርእይዎም ዘለኹም ደቆም ሰበይቶም ኣኪብናዮም ኣለና። ረኣይዎም ጽቡቅ ጌርኩም። ጽባሕ ንግሆ እዚኦም ተማሂሮም ጽዕረሎም እዩ ደሎ። ኣብ ዝብጻሕ ክበጽሑ እዮም። ጽቡቅ ኣብኡ የብጽሓና። ክንፋነዎም ናይ ብሓቂ ካብ ገዛ ገልጠምጠም ኣቢልና እንቀሳቒስና ኢና ነዚ ቃለ መሕትት ኣካይድናዮ ዘለና እሞ ብሽም ተኸታተልቲ ናይዚ ዩቱብ ቻነል ከነመስግነኩም ንፈቱ። የቐንየልና። ዝበለጸ ዕድል ዝበለጸ መጻኢ ኸኣ ንምነየልኩም። የቐንየልና።